ሰላም ክቡራት ኣሕዋት፣ ከመይ ቀኒኹም? ድሓን ዶ ቀኒኹም? እንኳዕ ናብ መክሊት ፕሮግራምና ብድሓን መጻኹም። ህይወትኩም ኩሉ ሰላምን ዕረፍትን ካብ እግዚኣብሔር ኣቦና ዝበዝሑ ክኾነልኩም ጸሎትናን ትምኒትናን እዩ። ብቀጻሊ ብዛዕባ ኣተሓሕዛ ገንዘብና ብዝብል ኣርእስቲ ኢና ንመሃር ዘለና። ሎሚ ድማ እቲ ኣታዊና ከመይ ጌርና ነብዝሖ ብዝብል ንዕኡ ዝምልከት ሓንቲ ድራማ ሒዝና ቀሪብና ኣለና። ሕጂ ናብ ድራማና ብሓደ ክንሓልፍ። ገጅፍ ሂቦምኒ ንዓይስ ጸጊበ ክዓቢ ገይሮምለይ። ደሓን ብልዒ እያ ተኸፊሉኒ፣ ተኸፊሉ እዩ። ኣንተ ወይሲ ኣይወዳእናያን፣ ጀሚርናያ ጥራሕ እንዲና። ዋ፣ ስራሕ ክቕይር ደልየ ኣለኹ ስልምተይ። እንታይ ምቕያሩ? ለውጢ ሲ የድልየና እዩ። ኣብ ሓደ ቦታ ኮንካ ጠጠው ኢልካ ከም ጭቃ ተዋሕጠት እንስሳ ሲ ጽቡቕ ኣይኮነን። እንታይ ገይሮምና? ጽቡቕ እንዲና ዘለና። ኖ፣ ኖ፣ ኖ። ገዛና ሰላም፣ ገንዘብ ኣኽለና። እንታይ እንተተዋሓደካ እንዳኣልካ ስራሕ ትቕይር? ደይወሓደና፣ ይኣኽለና እዩ፣ ጽቡቕ ኢና ዘለና። ዋ፣ እንታይ ምቕያር ከኒ? እቶም ሰባት ከኣ ጥዑማት ደይኮኑን። ጥዑማት እዮም እሺ ክትብሎም ኩሉ ግዜ? ቆረጻ ዝበሃል ነገራት ኣሎ። ዋ። ንኹሉ ቆራሪጽካ ምኽያድ፣ ብባሕሪ ቆረጻ፣ ብምድሪ ቆረጻ፣ ብሰማይ ቆረጻ፣ ነገራት እንተዘይቆራሪጽካዮ ኣይትዕወትን ኢኻ። ጸዓድኻ እንታይ ብመሲልኪ? How to make it money short way። ስልምተይ ግን how to long። ዋ፣ ቀስ ኢልካ እያ ጽብቕቲ። Make money። ቀስ ኢልካ፣ ህድእ ኢልካ። ኖ፣ ኖ፣ ኖ። ተረዲእክኒ ዘለኺ? ነቲ ግዜ ከመይ ጌርካ ክትቆጻጸሮ ከም ዘለካ፣ በቃ ቆረጻ ኢኻ ትጥቀም ዘለካ። እንተዘይቆራሪጽካ ነገራት ይቆርጸካ እምበር ኣይትቆርጸን ኢኻ። ቁሩብ ዓመታት ሄይ፣ ሄይ፣ ገላ እስኪ። እዋ። ኣታ ሰባ፣ ኣኹላ፣ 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 ኣኹላ። እሙነይ። ስሉመይ። ከመይ ኣለኻ እሙነይ? ጽቡቕ። ኣታ ብርሃን ገጹ። ኣታ እንታይ ወንዳ ወዲእኩሞ ዳ? ኣታ፣ ኣታ፣ ኣሎ፣ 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 ኣሎ። ነዚ ዘልካ ኸኣ፣ ነዚ እንታይ ጸገም ኣሎ? ኣሎ፣ ቀዳማይ ነገር፣ ስሉመይ ከም ዘላ ኣይነገርካንን። እንታይ ጸገም ኣሎ? ስልምተይ ማለት እኮ ኣነ ማለት እያ። ካልኣይ ነገር፣ ብሓንሳእ ክንበልዕ ዶ ኣይበልካንን? ኣነ ንዓ ከርክብ ብ70 እንዳረገጽኩ መጽእ፣ ንስኻ ኸኣ ብ90 ትኸይድ። ኣብ ዓድና ኣይኮናን ዘለና ብራዘር። ኣብ ዓድና ተኾይና ኣብ ሓደ ሰተታ ኢኻ ትበልዕ። ኣብዚ ግና ነናትካ ብያቲ። ብ90፣ ብ90 ኢልካዮ በቃ። እንታይ ደኣ ኣሎ ኢልካ ኢኻ? ወይ ጉድ። ከመይ ከ? ሰላም እዩ። ከመይ ረኺብኩሞ መግቢ? ምግቢ ብጣዕሚ ብጣዕሚ ዝፈትዎ ናይዛ ገዛ። እወ፣ ብጣዕሚ። እዛ ገዛ ጥዕምቲ እያ። ክገርመካ፣ ከምዚ ዴቲንግ ገለገለ ኢልና ክንወጽእ ከለና፣ ኩሉ ግዜ ጽቡቕ ቦታ እዩ ዝመርጽ። ዋ። ከመይ ገይረ ከም ዝፈልጦ ሓደ እንድዒ። ነገር ክነግረካ፣ ከምዚ ሒዝካ ከም ዝወጽእ ኣነ ምንም እኳ ዘይፈልጥ። ዘበን ተቐያይሩ እዩ ዝኸይድ ዘሎ። እ? ወጽእ፣ ወጽእ፣ ንፉዕ እዩ ትሪኦ። ቆልዑት ገዲፍካ ንበይንና። እንታይ ገርመካ። ትብለኺ? ንበይንና። ክልቴኹም ትወጹ ብሓንሳብ? በቃ ግዜ ጌርና። ያ። ከምዚ ኣብ ወርሒ ክልተ ግዜ ገለ ዶ ንወጽእ ሓቂ? ክነግረካ። ሓደ እግሩ ኣትዩ፣ ሓደ እግሩ ኣያተዎን ዘሎ። ገሊኡ ዋላ ነብሱ ኣትዩ፣ ኣእምሮ ኣያተዎን ዘሎ። በቃ እቲ ናብራ ከምቲ ናይ ዓዲ። ኣብዚ ሓቲቶምኒ፣ ብትግርኛ ግልብጠልካ ዓርከይ። በየን መጺኻ ኢሎምኒ። ብዓዲ ቆረጻ። ናበይ ትኣቱ ኣለኻ? ናብ ዓዲ መረጻ። ዓዲ መረጻ እቲ ኸራ ከመይ እግርኻ፣ ክልተ እግርኻ ትኣቱ ኣለካ እምበራ? እ? ኩሉ ነብስኻ። ጊላስኩ እኮ። ኩሉ ነብስኻ። ቀልጢፉ፣ ሕጂ ግደን፣ ሕጂ ግደን። ይቕልጥፍ፣ ይቕልጥፍ ኮይኑ። ብጣዕሚ ይቕልጥፍ። ኣነ ጊላስኩ ብኹሉ ውዑይ ምዃኑ ቅልጣፈ። ፈልጥ እየ። ብምንታይ ምቕልጣፍ ብዛዕባ ምንታይ? መኪና ምዝዋር፣ ናይ ስራሕ ደበልካ፣ ይቕልጥፍ፣ ይጎይ ኮይኑ። ብጣዕሚ። ኣነ ከኣኒ ህድእ ኢልካ፣ ቀስ ኢልካ፣ ረጋ ኢልካ፣ ኣብ ዘለኻዮ ነገር እንዳስተውዓልካ እየ ዝደሊ። ኣነ ኸኣ ይቕልጥፈኒ፣ ይቕልጥፍ ኣሎ። እንተዘይጎይኻ፣ እቲ ነገራት ጎይዩ ዝቐዲሙ ዝሃርመካ። ዋ። ነቲ ነገር ኢኻ ጎይኻ ክትቅድሞ ዘለካ። እንታይ ድዩ መሲልካ? እዚ መኪና ምዝዋርሲ፣ ኣነ ተሰቒለ ብፍርሒ፣ ከምዚኣ ኢለ በቃ ብፍርሒ እየ ድኸይድ። እሱ እሞ ኣይፈርሕ ኣይብል፣ በቃ ከምዚኣ ኢሉ እዩ ዝዝውረልካ። ተትሪኦ? ኖ፣ ኖ፣ ኖ። ዋይ፣ ኣነ እሞ በቃ በዛ እግሪ እግሪ እንደ ዝኸይድ ኣነ። ከመይ ኢሉ ደኣ እሞ እንታይ ደኣ እሞ ኣነ በታ እግሪ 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 እየ ድኸይድ። እንታይ ገድሸካ? ትህወኽ፣ ናበይ ክትጎይ? ጉያ፣ ጉያ፣ ጉያ። ከምዞም ኣብዞም ዓዲ ዘለዉ እኮ እዩ ድጎይ። ልክዕ ክንዶም ጎይ። ከምኦም ልክዕ ይኸይድ ኣብቲ መኪና። እንታይ መሲልኪ? እቲ ቁም ነገር ካልእ ነገር ተኾይኑ፣ ኣብዚ ግን ብጣዕሚ ኣነ ሙስየ ዘለኹ። ምንም፣ ምንም ጸገም የለን። ኣነስ ይፍለጦ እምበር እንታይ ደኣ እሞ፣ ስጋዕ ማስ ደኣ እሞ ከምኡ ኢሉ ክነብር ደኣ። ኩሉ የፍርሓካ። እቲ እንግሊሽ ኣሎ፣ እቲ ናይዚ ዓዲ ሲስተም ዝበሃል ኣሎ፣ ክትፈልጦ ኣለካ። ዋ፣ ጽቡቕ ጌርካ ከ ክኢልካዮ ዲኻ እቲ ናይዞም ዓዲ? ኣንቲ ከምኡ ከይጎይኻ ደኣ እሞ ነገራት ክቕድመካ እኮ ኢና ኣለና። ስልምተይ፣ ወደይ ንዓ እሞ ናብቲ ስታይና ናቱ። እቲ ስቕ ትደልዮ ዘለኹ ቁሩብ ክርድአኒ ኣሎ። ማለተይ ህድእ ኢልካ ምኻድ፣ ባላንስ ምግባር ዝመስልዎ የለን። ግን እንታይ መሲልካ፣ ኣብዘን ሶፋር ጠቒስክየን ዘለኺ ፍሪወይ ቀልጢፉ ኣቱ። ኣይ ኖ፣ ሕጂ መፂ ኢሉ ኢዱ ከየፅረየ ኣቱ ንኸውን። ኢዱ ስለ ዘፅረየ ኣነ ምሳኻ ከይደ ኣለኹ ሓሙሽተ። ብጣዕሚ ጽቡቕ ኣዛውሩ። እዋ፣ ልክዕ ከምዞም ናይዞም ዓዲ እዩ ዝገብራ። ጽቡቕ። ዝውር ተብላ ጽቡቕ። በቃ። መን ንጻዕዳ፣ መን ንጸሊም ዝበሎ ነገር ኣለዎ። ጽቡቕ፣ እንኳዕ ጽቡቕ ገበረ። ግን ባላንስ ኮይንካ ምኻድ ነገር ዝመስልዎ የለን። እስኻ እቲ ንዓ ዘፍርሓ ዝበለ ገለ ቁሩብ ተረዳእያ። ግን፣ ስሉመይ ኣብዚኣስ ኣነ ምስ ጊላስ ግለኹ። ኣብዚ ኣነ ኣብዚ ሆቴል ሓሙሽተ ወርሒ ሰሪሐ ኣለኹ። ኦይ፣ እሱስ ግደፎ። እሱስ ግደፎ። ጽቡቕ ኢኻ ዘለኻ። ዋ! ብዛዕባኡ ዲኻ ኸኣ፣ እሱ ጽቡቕ ኢኻ ዘለኻ። ጽንዕማ ሓሳበይ ክገልጽ ጽቡቕ ኢና ዘለና። እንታይ ግበሪ መሲልኪ? ብኣታ ጠቕሊልና ክንዘራረብ፣ ንጊላዝጊ እሞ ኣወዲእዮ ስልምቲ ሽኮር። ኧረ በል። ዳሕራይ ናትኪ ኸኣ ቁሩብ። ዋይ፣ ደሓን። ኣነ ናብዚ ሆቴል ቅድሚ ሓሙሽተ ወርሒ እዮም፣ ኣብዚ ሆቴል ቆጺሮምኒ ማለት እዩ። ሃየር ገይሮም፣ ኣሃ። ሃየር ገይሮም። እቲ መናጀር እንታይ ኢልኒ? እቲ ዋና እቲ ኦነር። Come in. Good evening, sir. Hi. Hi, how are you? Pretty good. Are you the new hire? Yes, sir. Man, I was expecting you. Hi, how are you? So far, how you like it here? It's wonderful. Thanks God. Sorry, I didn't got your name. What was your name, sir? My name is Galaxy. Galaxy. Oh, yes, sir. You have an accent. Are you Habesha? Yes, sir. I am Habesha. Oh! I'm glad that we hire you. I'm glad that my staff hire you. I like having Habeshan people working for my company. ናይ ኣነ ኸሲ ጽቡቕ ጽቡቕ ዘለስ ተሓጉሸ በቃ ማለት ዋ ጽቡቕ በቃ ደስ ኢልዎ። ኣነ ኸ በቃ ሕራይ ገለ መሊለ ሕራይ ሽዑ ሓዲ ሓቶ ኢለ ኸስ፣ ስለምንታይ ሓበሻ ትፈቱ ገለ መሊለ? Sir, why are you glad for Habesha people? Do you know some people Habesha before? Yeah, me and my father own two companies other than this here. We have other two companies, and I have a lot of Habeshan people working for me. You are happy? Oh, for I'm Habesha? Excited to have you. Sure? Excited. Yeah, I'm excited. Wow, that's nice. I think you want to be part of this team. Wow, that's good. The good people or the hard worker people? Let me tell you something. I want to pull a file and look at my records. Yeah, I got this Habeshan guy working for me for almost 22 years, me and my dad. And he has been in the same position for 22 years. Never complained. He's the champion, the company. Oh, he's a champion. He worked for me for almost 22 years. I'm very glad to have him. Did he give you a house free? Oh, no, he didn't give you no house free. But, Why? He's long time he's working with you, man. Oh, yes, yes. I love him because he works for me. I know that he's going to be there. Wow. But I have this 18-year-old boy also that started with me, and he's working for me almost 20 years and only moved two positions. And he's not ever complained either. So, and let me, I have another one. A woman that worked for me almost 12 years. She's about to retire. And I'm planning to keep her for a long time. So I'm very excited that you're going to be with our company for a long time. I'm very excited that you're going to be part of this team for a long time. I know you don't have people, Habeshan people don't have that mentality of a business. Like, so I don't have to worry about their coming stealing my business or being a competitor. ኢለ ሰንቢደ ንባዕለይ። ሕጂ ሲ ንሱ ርእሲ ስለ ዘለዎ ኣብቲ ሆቴል ንክንደይ ዓመታት፣ ን10 ዓመት፣ 20 ዓመት ከገልግሎ። እንደገና ከመሊሹ ኸዓ ሽምካ ከመይ ኢልኒ። By the way, before you leave the office, what is your Habesha name? My name is Galaxy. Galaxy? Galaxy, Galaxy. Okay. You can call me by Galaxy. Galaxy? Okay. Yeah. Galaxy, okay. Thank you for coming. Okay, thank you, appreciate it. Thank you so much. ጥላ ሓንሳ። ሽምካሲ ጋላክሲ ኢልካያ? እወ፣ ናብ እንግሊሽ ትራንስሌት ክትግልብጦ ከለኻ ገላሲ፣ ካብ ግላዝጊ ናብ ገላሲ እኮ እዩ ዝመጽእ። ትቐለሎም ኢሉ እዩ። ትቐለሎም። ክትቀለሎም ኢሉ እኮ ካልእ ኣይኮነን። ኖ፣ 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 እንታይ ገለ እንዲኻ ዘተሸገሩ ኢሉ እንዲ። ኖ፣ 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 ኖ። ምናቕ ምሳቐ ናትካ ገለ እንዲኻ ዘኪርካኒ። ሓደ ወዲ ንፈልጦ ነይሩ ኣብዚ። እዋ። ሕጂ ኣጽቢቐ ይፈልጦ እቲ ወዲ ሎ። እዋ። ሕጂ "What's your name?" ገለ ክብልዎ ከለዉ ኣርዓዶም ንብሎም። ጽቕጥ ኣቢሉ እዩ ዝዛረብ። ኣርዓዶም። እንታይ ኣርዓዶም? ሕጂ ኢትዮጵያ ትለና ክብሎ ኖ፣ ኖ፣ ሽሙ እንድዩ ዝነግር ዘሎ። ሕጂ ኣርዓዶም ገለ ብል ዳሕራይ ሓደ መዓልቲ ጽቕጥ ኣይተብለሎም ገለ ምስ በልና ኣራዶም ገለ ብሎም ክርድኦም ኣይከኣለን። ዳሕራይ ሓደ ዝቐርቦ ዝነበረ ኣብቲ ናይ ስራሕ ወይ ወይ ገለ ኢልዎ። እንታይ እቲ ሚኒንግ እንታይ እዩ ዝበሎስ፣ ኦ፣ ቴሮሪዝም ኢልዎ። ኣብዚ ዘለናዮ ግዜ ሽመይ ቴሮሪዝም ይኽብል? ምን እዋይ፣ እዛ ናትካ ከምኡ ኣይኮነትን። ካብ ጊላስ ግን ኣብ ጋላስኪ ሰብ እኮ ሓንፍሽፍሽ ኮይኑ። ኤኒወይ፣ ናብቲ ቁም ነገርና ንእቶ። ቀጽሊ። እንታይ እቲ ቀንዲ እንታይ ኢኻ ክትገብር እሞ ትደሊ ዘለኻ? ኣነ ቢዝነስ ክኸፍት ኢለ ኣለኹ። ቢዝነስ ምኽፋት ከዓ ኣብዚ ናይ ጸዓዱ ዘለካ ምሽ ሕርሻታት ስፍሕ ዝበለ መሬት እዩ ዘሎ ኣብዚ በዓል ቴክሳስ። ኣብዚ ቴክሳስ ስፍሕ ዝበለ መሬት ስለ ዘሎ ከመይ ጌርካ ፍርያት ተፍሪ? ሕርሻ ሓሪስካ ድዩ? ዋላ ቬጀተብል ድዩ? ኣሕምልትታት ድዩ? ከመይ ጌርካ ኣፍሪኻሲ ገለ ቢዝነስ ምግባር እዩ። ምኽንያቱ ኣነ ክልተ እግርኻ ሓንከስከስ ኣይፈቱን እየ። ረዲኻ እንደለኻ ካብ መጀመርያ ካብ ዓዲ ወላ ካብዚ መጺኻ ክትኣቱ ኣለካ። ብሙሉእ ነብስኻስ ክትሕምስ ኣለካ። ሕጂ ቢዝነስ ከውፅእ ደልየ ኣለኹ። እሞ ብዛዕባ ሕርሻስ እንታይ ማዕዳ ትምዕደኒ? ኦይ፣ ኣነስ ኖ፣ ኖ። ኖ፣ ኖ እየ ድብል ዘለኹ። ኖ፣ ኖ። ይትረፈና። ኣነ ጽቡቕ እዩ ዘሎ ኣብታ ስርሑ። ኩሎም ሓበሻ እኮ ክንደይ ጌርኩም? 10 ዓመት፣ 20 ዓመት ገለ ከምኡ እዮም እኮ ዝብሉ ዘለዉ። እዋ፣ ከመይ ገይሩ ንሱ ሕጂ ትማሊ ትማሊ መጺኡ፣ ኣነ ናይ ፋርመር ከውጽእ እየ፣ ኣነ ላይሰንስ ከውጽእ እየ፣ ከምዚ ክገብር እየ፣ ዋ፣ ዝብለኒ እኮ ተትሰምዖ እኮ ልክዕ ከምዞም ጸዓዱ፣ ከምዞም ኣብዚኣ ተወሊዶም ዝዓበዩ ጸዓዱ ልክዕ ከምኦም እዩ ኮይኑ ዘሎ። ኩሉ ተሓሳስብኡ ከምኦም። በቃ ኣብ ገለ ተኸድና ከምዛ ናቶም ረእዮ እንደዚ ሬስቶራንት መጺናዮ ዘለና ክጽብቕ ክዓቢ። ከምኡ በቃ ተሃዊኹ ተሃዊኹ ይዘልል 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 እዩ ዘሎ በቃ። ዝልምተይ፣ እዚ ኩሉ በዓል ቻይና በዓል ጃፓን ናብ ዓድና ክመፁ ከለዉ፣ ናብ ዓድና ቱሪስት ክገብሩ ገለ መለ ኣይኮኑን፣ ክዘውሩ ኢሎም ኣይኮኑን ዝመፁ። ንበዓል ኣደይ መጎጎ ክስንክታ ከለዋ እንጀራ ይርእይወን፣ እዚ ቡን ክቆልዋ ከሎ ርእይወን፣ ፃሕሊ ክሰርሓ ከለዋ ፀብሒ ይርእይወን፣ ዳሕራይ ብሓፂን ሰሪሖም እዮም ደምፁላ። በዓል ኣደና ከዓ ናይ ቻይና ንሕና ኢና ምሂዝናዮ ነርና፣ ግን ሜድ ኢን ቻይና ኢሎም ሰዲዶምና። ንሕና ብናቹራል ዝፀረብናዮ ገረብ ይኹን ገንኢ ይኹን ፊስቶ ይኹን ኩሉ ገላቢጦም እንታይ ገይሮምና ኣምፂኦምና። ዋይ፣ ሕጂስ ከምኦም ኢና ምሁራት ኢና ዲኻ ትብል ዘለኻ? እንታይ ዳ እንታይ ዳ? ኣብዚ ኮይኑ ንሱ ከደ ይምህዘሉ ምኽንያት ይብልካ። ዘይምህኑ ዘሎ ሰሚዕካ እንደለኺ ራእየ ስምዕኒ። ካራ ባዕላና ቀጥቂጥና ሰሪሕና። ቻይና ሜድ ኢን ቻይና ኢሎም ሰዲዶሞ። መንከሽከሽ ከምኡ ፃሕሊ ሓፂን ገይሮም ሰዲዶምና። ኩሉ ምድጃ ነርና ፋርኔሎ ኢሎም ኣምፂኦምና። ዋ። ኣብዚ ዓዲ ቁሩብ ነዊሕ ስለ ዝፀናሕኩ እንደገና እምነተይ ኮይኑ ኣፀቢቐ ዝኣምኖ ናይ 2 ዓመት ትምህርቲ ወሲድካ ወይ ሰርቲፊኬት ሒዝካ ናብራኻን ስራሕካን ተመሓይሸሉ ማእለያ የብሉ። ቁሩብ ነገር ፅዒርካ ኣነ ዘይሕግዞ ኣነ እኮ ይሕግዞ ኣለኹ። ኣነ ክሕግዘካ ክእል እኮ ኣነ ቀላል ኣላ ከምዘን ካልኦት እንጀራ ድየን ዝሸጣ ቀላል ኣብ ገዛ ኮይነ ምስታ ዘላትካ ውስኽ ኣቢልና እኽልቲ እያ። ስለምንታይ እንጀራ ናብ እንጀራ እንጀራ ናብ እንጀራ ኩሉ ግዜ እንጀራ ዙርያታት መሊኡ ዘሎ። ንሕና ሓድሽ ነገር ፍልይ ዝበለ ኢና ደሊና ዘለና። ዋ። መሲልካ መጀመርያ ዝኾነ ነገር ቅድሚ ምእታውካ ርድኢት ብጣዕሚ ኣገዳሲ እዩ። እቲ ዘሎ ነገራት ተረዲእካ ክትኣትዎ ብጣዕሚ ኣገዳሲ እዩ። ምክንያቱ ዓንቱ ኣትሒዘ ከማን ውሲልና እንዳሰሓቕና ባላንስ ገለ ዝብለካ ነበርኩ። ዋላ ኣብቲ ፍሪዋይ ምእተዋት ገለ እውን ዝኾነ ነገር ናብዚ ክትፀድፍ የብልካ። ግን ብፍርሒ ተዋሒጥካ ከዓኒ ኣብ ሓደ ነገር ተሸጉዕካ ትገብሮ ነገር የለን። ብዛዕባ እዚ ናይ ትምህርቲ ናይ ሰርቲፊኬት ይኹን ናይ 2 ዓመት ፕሮግራማት ገለ ኣብዚ ዓዲ ዘሎ ብሓቂ ብሓቂ እግዚኣብሔር ይባርኩም። This is land of opportunity ማለተይ ኩሉ ነገር ዘለዎ ተማሂርካ ህይወትካ ተመሓይሸሉ ነገር ብጣዕሚ ብዙሕ እዩ ዘሎ። ግን ዋላ እቲ ናይ ትምህርቲ ነገር ከማን ክመፅእ ከሎ ዓይኒ ሓቂ ኮይኑ ድሕሪ ናይ ብሓቂ ክዛረብ ኮይኑ ኣነ ግን ሰብ እንታይ ይገብር? እንታይ ከምኡ ተማሂርካ ኢሉ ሰብ ዝገበሮ ይደግም። ዋላ እቲ ሰርቲፊኬት ከማን ሰብ ዝገበሮ ክደጋግም ደሊ። ዋይ እታ ሰብ ዘይከዳ ካልእ ፅርግያ የላን ድያ? ናትካ ኢልካ ትብላዕ። ዛስዋ ሕጂ ኣነ እንታይ ይብል? ክእለትካ ምፍላጥ ዝመስልዎ ነገር የለን። ሰብ ዝገበሮ ምድጋም ዘይኮነ እስኻ ዝምባሌኻ እንድሕር ፈሊጥካ፣ ክእለትካ እንድሕር ፈሊጥካ፣ ነዚአን በቲ ዘሎ ከተድምዓለን ትኽእል ነገራት ናይዚ ዓዲ ናይ ሰርቲፊኬት እውን ከም ተዓተወ ዝበልኩኻ ናይ 2 ዓመት ዝበልኩኻ ነዚአን ምፅእ ኢልካ ዝእተሎ እዎ ኣሎ፣ ሰብ ዝሰርሖ እዎ ኣሎ። ግን ዝያዳ ኩሉ ዝምባሌኻ ናትካ ርኢኻ እንድሕር ኣቲኻዮ እመነኒ ብጣዕሚ ብጣዕሚ ትዕወት ኢኻ። ስጋዕ ወዲ 70 ዓመት ዳርጋ ኢኻ ትሰርሕ ኣብዚ ዓዲ። ዘይትፈትዎ ነገር ስጋዕ ወዲ 70 ዓመት ከም ኢልካ ክትሰርሕ ስጋዕ ወዲ 60 ገለ መለ ሕጊግ እዩ። ትኽክል። ኣብ ትፈትዎ እንተኾይንካ ግን ነብሲ ነብስኻ ጽቡቕ። በስመ ኣብ። ነቲ ነብስኻ ኩሉ ጌና ምጥማት ዝንባሌኻ ሪኢኻ እዚ ዝመስልዎ ነገር የለን። ኣንተ ሕጂ ሕርሻ ገለ ምስ በልካ ብውሽጠይ ብጣዕሚ ገሪምኒ። ናይ ሕርሻ ክስታይ የብለይን፣ ግን እዚ ዝሓስቦ ሰብ ዘሎ እውን ኣይመስለንን። ዝንባሌኻ ናበይ ኢኻ? ሓደ፣ እንታይ ትፈቱ? እዚታት ዘካተተ ክኸውን ኣለዎ። እዚ ምስ ፈለጥካ፣ ኣነስ በዚ ነገር እዚ ከድምዕ እኽእል ኢልካ እመነኒ። ተማሂርካ ትልውጦ ኣሎ። ኩሉ ሻዕ ተማሂርካ ሳክሰስ ኣለዎ ማለት ድዩ? ኖ፣ ኖ። ዝበዝሐ ግን፣ እሱ ኢለ ጌጋ ክመልኣካ ኣይደልን እየ። ዝበዝሐ ግን ናይ 2 ዓመት ፕሮግራም ይኹን ሰርቲፊኬት ይኹን ንምንታይ ናብኡታት ደፍኣልካ ዘለኹ መሲልካ? ናይ ብዙሕ ሰብ ዳርጋ መብዛሕትኡ ዕድሚኡ እንታይ ኣብ ዓዲ ወዲእዎ መጽእ ኣሎ ወይ ከዓ ፈቆዶ ስደት ናፍትን ናፍትን ክብል ናይ ህዝብና ነገር መቸም ብዙሕ እዩ ዘሎ። ዳርጋ ሕጂ እቲ ሙሉእ ነዊሕ ናይ ትምህርቲ ዘውስድ ከይትወስድ ትኽእል ኢኻ። ብሕጂ 7 ዓመት ተማሂረ፣ 5 ዓመት ተማሂረ ገለ ትብሎ። 2 ዓመት ወይ ከዓ ሰርቲፊኬት ትመሃሮ ግን ማእለያ ዘይብሉ እዩ ዘሎ። ኣነ ብስርዓት ብስርዓት ስፐሲፊክ ትብሎ ዘለኻ ዋላ እቲ ናይ ሕርሻ ከምዚ ኢለ ተዘይመ ነገርኩኻ፣ ንዑ ዝፈልጡ ሰባት ብዙሓት ኣለዉ። ክሕብሩኻ ዝኽእሉ እንታይ ኮርሳት ክትወስድ ከም ዘለካ። ብጣዕሚ ይቕሬታ። ኣነ ናብኡ ገጸይ የምዕደካ። እቲ ምድግጋም ዝበልካ ኣንተ ወይ እኮ ዋላ እቲ ትምህርቲ እኳ እዩ ዝደጋገም። ባይ ዘ ወይ፣ ሰብ ተማሂሩ ዝተዓወተሉ፣ እስኻ ደጊምካ ተተዓዊትካሉ፣ እዚ ጌጋ ማለት ኣይኮንኩን። ሰብ ዘይፈሓሮ ክትፍሕር ኣብ ገለ እቶ ኣይኮንኩን ዝብለካ ዘለኹ። ግን እንታይ ናትካ ድሌት? ሓደ ነገር ክነግረካ። ነርስ ክንደይ ይኸፍሉ? ክንዲ ዝኸፍሉ፣ እዋ፣ ኣነስ ነርስ፣ ኣነ ነርስ። ገሊኡ ሰብ ዳይፐር ናይ ቆልዑ፣ ኣነ ሓጂ ሓደ ዝፈልጦ ኣሎ። ዳይፐር ናይ ወዱ ክትንክፍ ኣይክእልን እዩ። ዑዕ እዩ ዝመጾ። ኣነ ነርስ ክኸውን፣ ነርስ ክኸውን። ወዲእዋ። ምንም ከይፈለጠ። ነርስ ኣብ ሆስፒታል ኢኻ ትደሊ ገለ ኢልካ ናብ ሆስፒታል። ነቲ ግዜኡ ኣይትርአ። ነቲ ግዜኡ ርኢኻ ትኣትዎ ስራሕ ከማን ናይ ብሓቂ ንዓይ ከይተረፈ ኢኻ ተንኪፍካ ንሕርሻ ገለ ምስ በልካ። ደስ ኢልካ ትሰርሖ ስራሕ እዚ ዝመስል የለን። ኣነው ይርድኣኒ፣ ኣብ ሕቖና ብዙሕ ሰኸም እዩ ዘለና። ክንደይ ቤተሰብ ካባና ዝጽበ ኣሎ። ሕጂ ንፈርሕ ኢና። ስራሕ ክትቅየር ትፈርሕ፣ ገለ ነገር ትፈርሕ። I know that፣ ይርድኣኒ። ምኽንያቱ ሸኽሚ ኣለና፣ ብድሕሪት ዋጢጥ ኣለና። ኣብዚ ንባዕልና ንፈርሕ። ግን ንእሽለይ ተማሂርካ እትገብሮ ብጣዕሚ፣ ብጣዕሚ የዕዋቲ ነገር ኣሎ። እታ መፍትሒስ ምምሃር እያ። እወ፣ ምምሃር። ምምሃር። እወ፣ ዋላ ሰርቲፊኬት እውን ኣሎ። ገለ ሕጂ ከም ዘሰልችወካ ተኾይኑ፣ ሰርቲፊኬት ወሲድካ ትሰርሓሉ ስራሓት እውን ኣሎ። ናብራኻ ተመሓይሾ። ኣብ ሰርቲፊኬት ምስ ኣተኻ፣ ደሞዝ ምስ ረኸብካ ኸዓ፣ ዓይንኻ ኸዓ በርህ። እዚ ልዒልኩሞ ዘለኹም ግን፣ እመነኒ፣ እስኻትኩም ሓደሽቲ ስለ ዝኾንኩም፣ ኣብ ገዛኹም ዘሎ ጥራሕ ኣይኮነን። ኣብ ገዛ ኩሉ ሰብ እዩ ዘሎ። ብፍርሒ ተዋሒጡ ከምዚኣ ገይሩ ተታሒዙ ኣሎ በቃ። You know? ዋ፣ ክንደይ ከም ኣብ ካምፓኒ ክንደይ ዝዓመት ሰሪሕና ብሉ መሊኦም እዮም። ያ። 10 ዓመት፣ 20 ዓመት ኣብ ሓደ ካምፓኒ ብ10 ቅርሺ፣ ብ7 ቅርሺ፣ 8 ቅርሺ። ከምዚ ገይሩ ሰብ ዝምዕድ ተትርከብ ደኣ እሞ ኣብ ሰርድ ክላስ ዘይኮነሲ ኣብ ሰከንድ ክላስ እውን ኣይምስተረኸበን ማለት እዩ። ያ። ኩሉ ምስ ደየበ ናብ ላዕለ ማለት እዩ። በዚ ብሎ ዘለና። ብስርዓት፣ ብስርዓት። ብጣዕሚ እውን ሓወይ፣ ብጣዕሚ ኢና ነመስግን። ክንደዚ ኖ፣ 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 ኖ። ስለ ዝመዓድካ። ኣነ ከምዚ ነፍዕ እምበር እንታይ እዩ ፍርሒ ኣየንቀሳቐሰካን እዩ። ኦኬ፣ ያ። ፍርሒ ኣየንቀሳቐሰካን። እንታይ እዩ? ከይፈተንካዮ ሰብ ዝፈተኖ ነገር ክትገብር ትደሊ። ሰብ ሪሰርች ገይሩ ዝወድኦ፣ ሰብ ኩሉ ነገር መጺኡ ምስ ረኸቦ ሓደ ነገር ንስኻ እዚ ኣሎ ብለኻ። ኣብኡ ትኣቱ ምንም ዘየለ። ባይደን ሰብ ኦልረዲ ሙቭ ገይሩ እዩ። እቲ እሱ ስርሕ ዘበልዎ ተሰጋጊሮም ናብ ካልእ ኣለዉ። ንስኻ እዚ ዝርከቦ ነይርካ መሊስካ ኣብኡ ትኣቱ። ኣብኡ ኻ ኮለል ክትብል። ፍርሒ ምስ በልካ እንታይ ክዝክር ጸኒሐ? ናይ ካሌብን ኢያሱን። ካብ ደቂ እስራኤል ሲ እግዚኣብሔር ተስፋ ዝሃቦም ከማን ክትወርስዋ ዝተባህሉ ነገር ክስልዩ ተሰዲዶም። ካብዚ ኩሉ ክልተ ፍሉይ ርእየ። ኩሎም እኮ ሓደ ዓይነት እኮ እዮም ዝርእዩ ዘለዉ። ናይቶም ሓደ ፍሉይ ዓይኒ እግዚኣብሔር ኣይገበረሎምን። ሓደ ነገር እዮም ሪኦም። እቲኦም ንኽእሎ ኢና ክብሉ ከለዉ፣ እቲኦም ግን ብፍርሒ ተዋሒጦም። ዋላ ሓደ ብሓደ ኣይተተሓሕዞ፣ መብዛሕትኡ ሰብ ከምዚ እዩ ዝኸውን፣ ብፍርሒ ይወሓጥ። እግዚኣብሔር ከኣ ነቶም ክልተ ከኣ ሓርዩ፣ ኣበይ ከኣ ኣሳገሮም። ብዙሕ ነገራት ይረኣይ ዘሎ። ርኢኻ ምርኣይ ኣሎ፣ ሰሚዕኻ ምርኣይ ኣሎ። እዞም ሰባት እዚኦም ምስ ረኣይዋ ነታ ምድሪ ተስፋ ነይርዎም ብእግዚኣብሔር። እንደገና ምስ ረኣይዋ ከ እንታይ ኢሎም? ክንወርሳ ኢና ኢሎም። ብምርኣይ ጥራሕ እውን ኣይኮኑን። ኣብቲ ናይ እግዚኣብሔር ተስፋ እንታይ ገይሮም ማለት እዩ? ኣብኡ ተሓዊሶም፣ ኣብቲ ሓሳብ ናይ እግዚኣብሔር ሓሳብ ኣትዮም። ንሕና ኸዓ ኣብዚ ምድሪ ኸዓ ዕየዩን ስርሑን ስለ ዝበለና ኸዓ ኣብዚ ምድሪ ብዙሕ ኢንቨስትመንት እንተገበርናሲ፣ እዚ ፈቓድ ኣምላኽ እምበር ምስ ኣምላኽ ዝጋጮ ኣይኮነን። ኣብ ኣዒንትኻ ሓደ ነገር ተሰምዐካ ክትዛረብ ትኽእል ኢኻ። ኣነስ ከም ዝተሰምዕኒ ገለ። ኣብ ኣዒንትና ከምዞም ኣንበጣ ኣብ ኣዒንቶም እውን ከም ኣንበጣ ኣበይ ኣብ ኣዒንቶም ኣትዮም እዮም? ሰብ ምስ ፈርሐ ባዕሉ ኣሎ። እሱ ዝርእዮ ዘይኮነስ፣ እቲ ሰብ እውን ከምኡ ገይሩ እዩ ዝርእየኒ ኢሉ ሓስብ። ኣብ ፍርሒ ምስ ተዋሓጠ፣ እዚ ኩሉ ናይ ስራሕ ገለ ንዕለሉ ዘለና፣ እዚ ገለ ሰብ ብፍርሒ ምስ ሓዞ እዚኣ ተገዲፈያ እንታይ ክኸውን እየ? እሱ እኳ እዩ። የዒንትኻ ከምዚ ክትርኢ ምኽኣልካ ናይ ብሓቂ እየ። እዝጊ ርኣየካ ይብለካ። የቐንየለይ፣ የቐንየለይ፣ ናይ ብሓቂ የቐንየለይ፣ ጽቡቕ የቐንየለይ፣ ኢኻ። ሙና ጽቡቕ ሓወይ። ኢኻ። ኖ፣ ኖ፣ እዚ ካብቲ ፍርሒ ዘሎ ንህዝብና ውሒጥዎ ዘሎ ወጺኻ ካልእ ምርኣይካ ንዓይ ኣብነት ኮይንካ ኣሎ። Thank you, thank ናይ you። ብሓቂ ናይቲ ክምዕድ መናጀር መጻኹ እዩ። ተማዒደ ወጽእ ኣለኹ። ናይ ብሓቂ፣ ኖ፣ ኖ። ኖ፣ ኖ፣ ንባዕለይ፣ ኖ። እታ ከምዚኣ ኢለ ተማሂረ ሒዘያ ዝብላ ዝነበርኩ፣ ገለ እኳ ኢኻ ከፊትካለይ። ሕርሻ ዝብል ተሰሚዐ እውን ኣይፈልጥን እየ። ሕርሻ? ኣብ ኣሜሪካ መጺኡ ሕርሻ? ሰብ እኮ፣ ዋ፣ ኣታ ብኣእምሮና እኳ ኢና ተታሒዝና ዘለና። ኣምላኽ ይባርኽካ። ኣሜን፣ ኣሜን። ምፍታን ዝመስልዎ ነገር የለን። ትክክል፣ ናይ ብሓቂ፣ ትክክል። ሬስቶራንት ሕጂ ትሰርሕ ኣለኻ፣ ከይፈተንካ ኣብ ኣዶ ምጽናሕ ይሓይሽ፣ ፈቲንካ፣ ተዘይኮነ እሱ እኮ ውሎ። እቲ ናይ ሬስቶራንት ናይ ገለ እኮ ኣብ ውሎ እኮ ኣይንቀሳቐስን እዩ። እቲ ሰብኣይ ከምኡ ዝበለኒ ብጣዕሚ እየ ተሰሚዕኒ፣ ብጣዕሚ ኣይደቀስኩን ሓዲረ። ምኽንያቱ ብዙሕ ዓመታት ክተገልግለኒ ኢኻ ኣብ ዝበለኒ ሲ ዳርጋ በቃ ባርያ ረኺቡ ማለት እኮ። እንደገና ሓበሻ ገለ ምባል ሕጂ ህዝብኹም። ያ፣ ሓበሻ ማለት እኮ ኣብቲ ናሕና ህዝቢ ስማዓር ክንደይ እቲ ህዝብና ዘይነቕሐ ንነገራት ኣተኪሩ ከም ዘይጠመቶም ኣስተውዒሉ ከም ዘሎ ትርኢ ማለት እዩ። እዚ ኸዓ ናይቲ ህዝብና ኸዓ ፍርህን ከም ብዙሕ ነገራት ከም ዘለዎ ካብቲ ሓደ ቦታ ወፂኻ ናብ ሓደ ቦታ ሪስክ ወሲድካ ሓላፍነት ዘይምውሳድ እዩ። ንዓኻ ግን ጽብቕቲ ኮይናትልካ ንዓይ ከዓ ክትሓስብ። ያ፣ ክሓስብ ጀሚረ ማለት እዩ። ዋይ ከምዚ ዓይነት ሓሳብ ተይሉሲ ክዕወት እንተኾይነስ ክወፅእ ኣለኒ ዝብል ሓሳብ ገይረ ማለት እዩ። ነዚ ሓሳብ እዚ ንዓኻ ኣካፊለካ ብጣዕሚ እየ ደመስግን። Thank you so much. We're moving a little bit better. Hold on, somebody's knocking on my door. Come in, come in. Give me a minute. I'll call you back. Hi, sir. I'll call you back. Hi, how you doing? Hey, Galaxy, how's it going? Wonderful. Hi, how are you? I'm very good. Profits are looking good. What is this, Galaxy? This is my 2-week notice. Your 2-week notice. Yes. Galaxy, we are very happy to have you. You're a very hardworking guy. It shows here that you haven't had no problems with your supervisors. Are you not happy here? Yeah, I'm happy. Just I want to change the company. You want to change company? Yeah. I'm trying to see if I can give you. What if I give you extra $2? Not about money, sir. Thank you, I appreciate. How about if I give you? I'm giving you a raise of $4 more. Not about money, sir. Thank you, I appreciate. I want to leave, change another company. Habesha people like working for my company. Are you Habesha? Yes, I'm from Habesha. እዛ ተዋስኦ እዚኣ ንህዝብና ዝጠቅም ትምህርቲ ዝሓዘት እያ። ብስደት ናብ ሓደ ሃገር ክንኣቱ ከለና ነቲ ቋንቋ፣ ነቲ ሃገር፣ ነቲ ባህሊ ሓደሽቲ ኢና ንኸውን። ስለዚ ኣብቲ መጀመርያ እዋን ስራሕ ኩሉ ክቡር ስለ ዝኾነ ዘጋጠመና ስራሕ ከይመረጽና ክንሰርሕ ኣለና። ነቲ ዓዲ እንዳለመድናዮ፣ ነቲ ቋንቋውን እንዳተምሃርናዮ ምስ ከድና ግና ከምቲ እግዚኣብሔር ኣምላኽ ኣብ ውሽጥና ዘቐመጦ ክእለትን እንፈትዎ ዓይነት ስራሕን ኣናዲና ደሊና ክንኣቱ ጽቡቕ እዩ። ምስናይዚ ድማ ከምቲ ኣብ ውሽጥና ዘሎ ክእለት ንዕኡ ክነማዕብሎ ንኽእለሉ ትምህርትታት እንድሕር ወሲኽና ነቲ ኣታዊና ከብዝሓልና ይኽእል እዩ። ስለዚ ካብዛ ተዋስኦ እዚኣ ስራሕ ንምልዋጥ ከይንፈርሕን ክእለትና ድማ ከነለልይን ተማሂርና ኣለና። ምናልባሽ በዛ እዋን እዚኣ ስራሕ ብምስኣን ትሽገሩ ኣሕዋት እንተለኹም እግዚኣብሔር ኣምላኽና ዝሓሊ ኣቦ እዩ እሞ ከምቲ ኣብ ቃሉ ዝብለና፣ ኣብ መጽሓፍ ቅዱስ ዝብለና፣ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ስለ ዝብለና፣ ከይተጨነቕኩም እቲ ድሌትኩም ዘበለ ኩሉ ብጸሎትን ልማኖን ምስናይ ምስጋና ናብ ኣምላኽ ክተቕርቡ ነተባብዓኩም። ተኸታተልቲ መደብና፣ ናይ ሎሚ መደብና ኣብዚ ወዲእና ኣለና። ኣብቲ ዝቕጽል እዋን ስጋዕ ንራኸብ። ብሰላም ቀንዩ።